በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድሃኒ ዓለም ኣቦይ። ከምቲ ኣነ ጽቡቕ ዝወዓልክዎ ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ። ኣሜን። ስንክሳር እዚ ወርሃ ታሕሳስ ዕለት 25 ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ተራዳእነትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ ኣሜን። ካብ ኩሉ ክፉእ ዘበለ ክትድሕኑ ንቅዱሳን ጻድቃን ኩሉ ተራዳእነቶም ኣይዝግደፉ ኣሜን። ወላዲተ አምላክ መብርሃን ኣደይ ልሳን አንደበት ክነኒ ኣሜን። በስመ አብ ወወልድ መንፈስ ቅዱስ አሃዱ አምላክ ኣሜን። ሓሙሽቱ መቃብያን እንቋዕ ናብ ሓሙሽተ ቅዱሳን መቃብያንን ቅዱስ ዮሃንስ ከማን ዓመታዊ ናይ ዕረፍቲ በዓል ብሰላም ኣብፅሐና ኣሜን። እግዚአብሔር ሰማይን ምድርን 22 ስነ ፍጥረትን ፈጢሩ ንኣዳም ገዛኢ ገበሮ። ከምኡውን ብነፍስን ህያው ገይሩ ብመንፈስ ቅዱስ ኣኽቢሩ ነቢይን ካህንን ገይሩ ብዘይካ ካብ ሓንቲ ዕፀ በለስ ኣብ ልዕሊ ኩሉ ፍጥረት ኣሰልጠኖ። ኣቦና ኣዳም ግን ስሕተት ረኺብዎ ካብ ገነት ወፀ። መከራን ፍዳን ረኸቦ። ድሕሪኡ ድማ ን100 ዓመት ኣልቂሱ ንስሓ ኣተወ። ጎይታ ድማ ንስሓ ኣቦና ኣዳም ተቐቢሉ ካብ ጓልጓልካ ተወሊደ ከድሕነካ እየ ዝብል ተስፋ ድሕነት ሃቦ። ስለዚ ምክንያት ድማ ን5500 ዓመታት ትንቢት ክንገር ስዋኤ ናብ ታሕቲ ክቁፀር ምሳሌ ድማ እንዳተመሰለ ነበረ። ካብ ሕያዋይ ፍጥረት ኣዳም ክሳብ ኖህ ደቂ ሰት ንእግዚአብሔር ብንጽህና ኮይኖም ኣብ ደብር ቅዱስ ኣምለኹ። ቁሩብ ጸኒሖም ግን ስለ ዝተሓዋወሱ ምስ ደቂ ቃየል ብማይ ድምሳሴ ጠፍኡ። ብናይ ጻድቅ ሰብ ኖህ ዝተጀመረ ትውልድ ድማ ንእግዚአብሔር ንምዝንጋዕ ጊዜ ኣይወሰደሎምን። ነገር ግን ካብ ዘርእየ ሴም ቁኑዕን ጻድቕን ሰብ አብርሃም ተረኽበ። ካብኡ ድማ ይስሐቅ፣ ድሕሪኡ ድማ ያዕቆብ ቁኑዓት ተረኽቡ። ኣቦና ያዕቆብ ድማ እስራኤል ተባሂሉ ኣብ ደቁ ህዝቢ እስራኤል ዝተባሃለ ነገድ ተመስረተ። ኣብ ናይ ተስፋ ምድሪ ኣብ ከነኣን ከይነብሩ ድማ ጥሜት ኣብ ምድረ ግብፂ ኣውረደሎም እሞ ኣብኡ ድማ ን215 ዓመታት ብጭንቂ ናይ ባርነት ህይወት ይሕለፉ። እግዚአብሔር ድማ ስለፈታዊኡ ስለ አብርሃም ክብል ንእስራኤል ዘከሮም። ለዋህን ጻድቕን ሰብ ሙሴ ኣላዒሉ ድማ ንእስራኤል ካብ ግብፂ ባርነት ኣድሓኖም። እዚ ድማ ብዝጸንዐት ኢድ ብዝበርትዐት ቅልጽሙ ብ9 መቕዘፍቲ ብ10 ሞተ በኽሪ ብ11 ስጥመት ግብፃውያን ኣጥፊ እዩ። ኣብ ፈቐዶ መንገዲ ድማ ንጸላእቶም እንዳተበቀለሎም እዩ ቅሬታ። ካብዛ ዘመን ጀሚሮም እስራኤል ብመሳፍንትን ብካህናትን ዝመሓደሩ ኮኑ። ኣቐዲሙ ሙሴ ብምስፍና ኣሮን ብክህነት መሪሕዎም። ቀፂሎም ድማ ኣብ ክንዲ ቅዱስ ሙሴ ኢያሱ ኣብ ክንዲ ኣሮን ድማ ኣልዓዛር ተተክኡ። ድሕሪ እዚ ን300 ዓመታት ዝኣክል መሳፍንቲ እናተቃየሩ ኣመሓደርዎም። ክብድሉ ከለው ጸላኢ እናገዝኦም ምስ ተጠዓሱ ጽቡቕ መስፍን እናመጸሎም ክሳብ ነቢ ሳሙኤል በጽሑ። ኣብዚ ግዜ ድማ እቲ ህዝቢ ከም ስርዓት ናይ ኣህዛብ ንጉስ ብምድላዮም ክፉእ ሳኦል ን40 ዓመት ገዝኦም። ቀፂሉ ግን ከም ልቢ ኣምላኽ ዝኾነ ቅዱስ ሰብ ዳዊት ነጊስሎም እስራኤል ልዕል በሉ። ካብ ቅዱስ ዳዊት ክሳብ ሮብዓም ጸኒሖም ግን እስራኤል ኣብ 2 ተኸፍሉ። 10 ነገድ ኣብ ሰማርያ ክነብሩ ከለው ግፍዒ ስለዘብዝሑ ስልምናሶር ማሪኹ ኣሲሩ ኣውረዶም። ባሮት ድማ ገበሮም። እቶም 2 ነገድ ድማ ከቢሮም ገኒኖም ነጊሶም ኣብ ኢየሩሳሌም እኳ ተነበሩ። ንሳቶም እውን ዓመፀኛታት ስለ ዝነበሩ ናቡከደነፆር ወሲዱ ናብ ባቢሎን ባርያ ገበሮም። እግዚአብሔር ግን ከም ቃል ነቢያቱ 70 ዘመን ምስ ተወድአ ብሓይሊ ናብ ርስቶም መለሶም። ኣብኡ ድማ ዘሩባቤል ዝበሃል ሕያዋይ ንጉስ ነጊስሎም። ቤተ መቅደስ ተሃኒፅሎም ዝነበሩ እሞ ክፍኣቶም ግን መፈጸሚ ስለ ዘይነበሮ ድሕሪ ዘሩባቤል ቅኑዕ ንጉስ ክረኽቡ ኣይከኣሉን። እግዚአብሔር ግን ምሕረቱን ምምጋቡን ስለ ዘይገድፍ ንኣልዓዛር ዝኣመሰሉ ሕያወት ካህናት እናኣተንስአ ሰብ ክሳብ ዝኾነላ መዓልቲ ኣጽንሖም። በዚ ምክንያት ድማ እቲ ዘመን ዘመነ ካህናት ተባሃለ።
ኣብቲ ኣብ ውሽጢ ዘመነ ካህናት ድማ ልውህነቶም ዝተፈልጠሎም ግን ድማ መከራ ዝበዝሖም እስራኤላውያን ነበሩ። ብዙሕ ግዜ ዝፅውዑ መቃብያን ብዝብል ስም እዩ። ብያዕቆብ እስራኤል፣ ብዔቦር ዕብራውያን፣ ብይሁዳ ኣይሁድ፣ ብፋሬስ ፈሪሳውያን፣ ብሳዶቅ ሰዱቃውያን ከም ዝተባሃሉ ኩሎም እዚኣቶም ድማ ብኣቦኦም ብመቃቢስ ምክንያት መቃብያን ተባሃሉ። ታሪኾም ሰፊሕን ኣብ መጽሓፈ መቃብያን ዝተጽሓፈን ክኸውን ከሎ ንሕና ግን ብኣንጻሩ ሓንቲ ካብታ ታሪኽ ጎጂልና ጥራይ ክንምልከት ኢና። ኣብቲ ዘመን መቃቢስ ዝበሃል ሕያዋይ ሰብ 5 ወይ 3 ኣወዳት ውላድ ንመቃብያን ወሊዱ ነበረ። እዚኣቶም ድማ ብመልክዕ እዚ ተሪፍኩም ዘይበሃሉ ብጠባይ ብጣዕሚ ዝተመስገኑ ብሓይሎምን ጽንዓቶምን ዝተፈርሑ ነበሩ። ብፍላይ እቶም 3 ምስ ግሩማን ኣራዊት ኣንበሳን ድብን ተፈታቲኖም ዘሸነፉ ኣብ ኩናት ድማ ንጸላኢ ዘንበርከኹ ነበሩ። እዚ ኩሉ ዝተውሃቦም ካብ እግዚአብሔር ከም ዝኾነ ይፈልጡ ስለ ዝነበሩ ንፈጣሪኦም ብንጹህ ልቢ የምልኽዎ ነበሩ። ኣብቲ ዘመን ድማ ሞዓባውያንን ሜዶናውያንን ነቲ ኣከባቢ የገብሩ ነበሩ። ብፍላይ ናይ ሞዓብ ንጉስ ፂሩጻይዳ ካብ ብዝሒ ክፍኣቱ 7 ጣዖታት ብወድን ብጓልን ምስሊ ኣቕሪጹ የምልኽ ነበረ። ካብኡ ሓሊፉ ድማ ንህዝቡ ኣምልኹ እናበለ ይህውኾም፣ ይቐጽዖም፣ ይቐትሎምን ነበረ። ቅዱሳን መቃብያን እዚ ምስ ሰምዑ ናብኡ ገስገሱ። ወላ እኳ ንኸጥፍእዎ ሓይሊ እንተነበሮም ኣይገበርዎን። ቀሪቦም ደኣ ዘለፍዎ እምበር ንሱ ድማ ንጣዖት ኣይነምልኽን ስለ ዝበሉ ናብ ኣንበሳ ደርበዮም። እቶም ኣናብስቲ ድማ ነዞም ቅዱሳን ሰጊዶም ኣብ ክንደኦም ነቶም ናይ ንጉስ ወታደራት በልዕዎም። ንሱ ድማ ንሰለስቲኦም ናብ እስር ቤት ደርበዮም። ኣብዚ ግዜ ክልቲኦም ኣሕዋቶም መጺኦም ተሓወሱ። ቀጺሉ ድማ ን5ቲኦም ኣውፂኡ ብሴፍ ኣህረሞም። ምስ ቀትሉ ድማ ናብ ማይ ደርበዮም። ብእሳት ኣቃጺልዎም ነበረ። ስለ ዘይኮነሉ ተቆጢዑ ከይተቐብሩ ክድርብዮም ኣዘዘ። ድሕሪ 14 መዓልታት ከዓ ናይዞም ቅዱሳን ኣካል ከም መብረቕ እናኣብለጭለጨ ተረኺቡ ብኽብሪ ከም ዝቕበር ኮነ። ዝተረፈ ታሪኾም ኣብ መጽሓፍ መቃብያን ዝተጽሓፈ ኣይኮነን። በረከተ መሕደረና። ኣባ ዮሃንስ ከማ ቅዱስ ዮሃንስ ከማ ኣብ ዘመነ ጻድቃን ብፍላይ ድማ ኣብ 500 ክፍለ ዘመን ኣብ ዝተንስኡ ኣቦ ሓደ እዩ። ካብ ዝተስኡ ኣቦ ሓደ እዩ። እዚ ቅዱስ ድንቂ ህይወት ስለ ዝነበሮ ኣብ ዜና ኣቦ ብስፍሓት ተጠቒሱ ኣሎ። መጽሓፈ ስንክሳር ከማ ንዝብል ቃል ከማ ብሒል ካም ወይ ከዓ ከማ ማለት ካም ማለት እዩ ይብል። ካም ዝብል ቃል ድማ ብዙሕ ግዜ መልክዖም ጽልም ንዝበሉ ሰባት ዝወሃብ ስም እዩ። ምናልባት ናይ ቀደም ናይ ኢትዮጵያ ግዝኣት ኣብ ዝነበረ ኣብ ደቡብ ግብፂ ዝነበረ ኣቦ ከም ዝኾነ ናይ ዘርኢ ሓረጉ ካብ ኢትዮጵያ ዝተመዘዘ ክኸውን ከም ዝኽእል ይእመን። እዚ ቅዱስ ብስፍሓት ዝፍለጥ ብድንግልና ህይወቱ እዩ። ቅኑዓት ቤተሰቡ ብስርዓት ኣዕብዮም ከነመርዖካ በልዎሞ። ንሱ ግን እምቢ እንተበሎም ንበይን ወዶም ስለ ዝኾነ ክሓዝኑሉ እዮም። ደስትኡ ንቤተሰቡ ሰዊኡ ብተኽሊል ተመርሓወ። ንሱ ዝደልዮ ብድንግልና መንባር ስለ ዝኾነ ጥበበኛ እግዚአብሔር ሰበይቱ ዝተቐደሰት ከም እትኸውን ገበራ እሞ ኣብ መርሖኦም ናይ ምሸት ቅዱስ ዮሃንስ ከማ ነታ ጽብቕቲ መራሓት ብድንግልና ክነብሩ እንተሓተታ ብደስታ ነብዐት። ምክንያቱ ንሳ እውን ዝተመርሓወት ንቤተሰብ ንምሕጓስ እምበር ፈቓዳ ብድንግልና መንባር ስለ ዝነበረ እዩ። ክልቲኦም ድማ ስለ እቲ ዝገበረሎም ንፈጣሪ እናኣኽበሩ ናይ ድንግልና ህይወትን ተጋድሎን ቀጸሉ። እዞም ቅዱሳን ኣብ ሓንቲ ዓራት እናደቀሱ ንሓንቲ ምንጻፍ እናኣንጸፉ ሓንቲ ልብሲ ድማ ብሓንሳብ ለቢሶም እናሓደሩ ንድንግልናኦም ሓለዉ። ኣምላከ ድሜጥሮስ ድማ ንቅዱስ መልኣኩ ልኢኹሎም ኣብ ማእከሎም ይሓደር፣ ክንፉ ድማ የልብሶም ነበረ። ንኽብሮም መታን ክገልጽ ኣብ ማእከል ቤቶም ዓብይ ገረብ ብዘይወለ ሓደ ተኻልነት ኣብቆለ። ኣብዚ ግዜ ግን ቅዱስ ዮሃንስ ከማ ነታ ድንግል ሰበይቱ ናብራ ናይ ከተማ ይእከለና ናብ በረኻ ንኸይድ በላ። ንሳ ድማ ፍቓድካ ፍቓደይ እዩ ስለ ዝበለቶ ንዓኣ ናብ ናይ ደናግል ገዳም ኣእትዩ ንሱ ናብ ገዳም ኣስቄጥስ ተጓዓዘ።
እዛ ቅድስቲ ኣቐዲማ ጸጋኡ በዚሑላ ስለ ዝነበረ ንዱያን ትፍውስ ነበረት። ናይቲ ገዳም እመምኔት ኮይና መሪሓ ብኽብሪ ዓረፈት። ቅዱስ ዮሃንስ ከማ ድማ ብናይ ቅዱስ መልኣኽ መሪሕነት መጀመርያ ናብ ኣባ ዳሩዲ ከይዱ መንኮሰ። ኣብ መጨረሻ ድማ ኣብ ጎኒ ናይ ቅዱስ ዮሃንስ ሓፂር ገዳም መሕደሪ ሃነፀ። ኣብኡ ድማ ብኣማኢት ዝቑፀሩ ደቂ መዛሙርቲ ኣፍርዩ ብኣበ ምኔትነት ኣገልገለ። ንእመቤትናን ንቅዱስ ኣትናቴዎስን ፍሉይ ፍቕሪ ስለ ዝነበሮ እዚ ቅዱስ ድሕሪ ብዙሕ ናይ ቅድስና ዘመናት በዛ መዓልቲ ብኽብሪ ዓሪፉ ተቐብረ። ኣምላከ ቅዱሳን ይርዳኣና፣ ይባርኸና፣ ይቐድሰና፣ ካብ በረከት ፈተውቱ ቅዱሳን ድማ የሳትፈና ኣሜን። ታሕሳስ 25 ዝኽበሩ ዓመታዊ ናይ ቅዱሳን በዓላት ቅዱሳን 5 መቃብያን፣ ቅዱስ ዮሃንስ ከማ ንስተቐደሰት ሰበይቱን፣ ቅዱስ ዳንኤል መነኮስ፣ ቅዱስ ኒቆላዎስ መኮንን። ወርሓዊ በዓላት ድማ ቅዱስ መርቆሬዎስ ሰማዕት፣ ቅድስት ቴክላ ሃዋርያዊት፣ ቅዱስ ኣበከረዙን ሰማዕት፣ ቅዱስ ድማዲዮስ ሶርያዊ፣ አቡነ አቢብ አባ ቡላ፣ ቅዱስ አባ አቡፋና ጻድቅ፣ ዓቢ አባ ጲጻርዮን ገዳማዊ። በረከቶም ይሕደረና ናይ ኩሎም ቅዱሳን ናይ ዕለት 25 ቅዱሳና ምስኩላትና ይኹን አሜን። ከም እውን ናይ 26 ታሕሳስ ስንክሳር ንቕጽል። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ታሕሳስ 26 ዝኽበሩ ቅዱሳን በዓላት ካብ ሃገረ ሮሜ ዝኸበረት ቅድስቲ ኣንስጣስያ ብሰማዕትነት ዓረፈት። ናይዛ ቅድስቲ ኣቦኣ ጣዖስ ዘምልኽ ክኸውን ከሎ ኣዲኣ ግን ክርስቲያን ነበረት። ኣዲኣ ምስ ወለደታ ኣቦኣ ከይፈለጠ ብሕቡእ ጥምቀት ክርስትና ኣጠመቐታ። እንተ ዝፈልጥ ነይሩስ ኣይመጠመቓን ነይሩ። ድሕሪ እዚ ዝቐንዐት ሃይማኖት ተዋህዶ እናምሃረት ኣዕበየታ። ንሳ ድማ በቲ ዝምሃረታ ትምህርቲ ዝጸንዐት ኮነት። ኣንስጣስያ ንኣካለ መጠን ኣብ ዝበፅሐት ግዜ ኣቦኣ ናብ ከምኡ ዝኣመሰለ ክሓድ ወሲዱ ኣመርዓዋ። ንሳ ግን ብጣዕሚ ስለ ዝጸልኣቶ ክትራኸቦ ኣይደለየትን። ንኣብ ልዕሊ ኣዋልድ ዝኸውን ግዴታት ሓደ ግዜ ብሕማም እናኣመኽነየት ንርእሳ ሓለወት። ሰብኣያ መታን ክጸልኣ ድማ ዝኸፍኡን ዝረስሑን ኣልባሳት ትለብስ ነበረት። ሰብኣያ ወፂኡ ናብ ስርሑ ክኸይድ ከሎ ኣንስጣስያ ግን ነቶም ስለ ቅንዕቲ ሃይማኖት ዝተኣስሩ ሰማዕታት እናኸደት ትበጽሖምን ተጸናንዖምን ነበረት። ንዝደልይዎ ኩሉ ተምጽኣሎም ነበረት። ሰብኣያ ነዚ እንትሰርሖ ኣብ ዝፈለጠ ግዜ ናብ ደገ ከይትወፅእ ኣብ ውሽጢ ቤት ዓፀዋ። ንሳ ድማ ካብ ኢድ እዚ ክፉእ ሰብ መታን ከውፅኣ ብዝመረረ ልቕሶ ንእግዚኣብሔር ናብ ጎይታ ኣብ ጸልየት ግዜ ድማ እቲ ሰብ ሞተ። ንሳ ድማ ንኹሉ ገንዘባ ኣውፂኣ ስለ ቅንዕቲ ተዋህዶ ሃይማኖት ኢሎም ንዝተኣስሩ ንኹሉ ዘድልዮም ኣማልኣትሎም። ነቲ ዝተረፈ ገንዘባ ድማ ሃበቶም። ንጉስ ናይ ሮሜ ድማ ንዜናኣ ኣብ ዝሰምዐ ግዜ ናብኡ ኣምፅኣ እሞ ስለ ሃይማኖታ ሓተታ። ኣንስጣስያ ድማ ብክርስቶስ እተኣምንን ክርስቲያን ከም ዝኾነትን ኣብ ቅድሚኡ ተኣመነት። ንጉስ ድማ ብዙሕ ክብርን መዓርግን ከም ዝህባ ቃል እናኣተወ ካብ እምነታ ከውፅኣ ፈተነ። ንሳ ግን ብፍጹም ልባ ተኣመነት። ንሱ እውን ንእምነታ ገዲፋ ናብ ኣምልኾ ጣዖት ከምዘይ ኣተወትን እሺ ከምዘይበለቶን ምስ ፈለጠ ሒዙ ብዙሕ ኣሰቃያ። ድሕሪ ብዙሕ ስቃይ ድማ ኣሲሩ ናብ ባሕሪ እኳ እንተኣስጠማ እቲ ባሕሪ ብሂወት እንከላ ተፍኣ። ደጊሙ እውን ኣብ ማእከል 4 ካስማ ኣደቂሱ ብምእሳር ዓብን ጽኑዕን ዝኾነ ግርፋት ኣቐጥቀጣ። ነገር ግን እግዚኣብሔር ስለ ዘኽኣላ ወላሓንቲ ጉድኣት ከምዘይረኸባ ኮነት። ድሕሪ እዚ እቲ ንጉስ ኣብ ውሽጢ ዓቢ መንደዲ እሳት ከእትውዋ ኣዘዘ። ንቅድስቲ ኣንስጣስያ ኣብ ዘእተውዋ ግዜ ነብሳ ንእግዚኣብሔር ኣሕሊፋ ሃበት። ኣብ መንግስተ ሰማይ ድማ ናይ ሰማዕትነት ኣኽሊል ተጎናጸፈት። ናይ ቅድስቲ ኣዴና ኣንስጣስያ ረድኤት በረኸታ ይሕደረና፣ ብጸሎታ ድማ ይምሓረና ኣሜን። ከምኡውን ቅዱስ ኣቦሊ ጻድቅ። እዚ ቅዱስ ኣብ ታሪኽ ቤተ ክርስቲያንና ንናይ ክርስቶስ ሕማማት ንምስታፍ ካብቶም ዝተግሁ ዝነበሩ ጻድቃን ሓደ እዩ። ንሙሉእ ጊዜኡ ኣብ በረኻ ክሕልፍ ከሎ ብዙሕ ተጋድሎ ፈጸመ። ብፍላይ ክጽሊ ከሎ ንእግሩ ኣብ ገረብ ኣሲሩ ናብ ውሽጢ ባሕሪ ተንቆልቂሉ ይሰጥም ነበረ። ሎሚ ቤተ ክርስቲያን በዓለ ፍልሰቱ ትዝክሮ። በረከቱ ይሕደረና። ኣምላክ ቅዱሳን ጸጋኡን ክብሩን ይዓድለና። ካብ በረከት ፈተውቱ ቅዱሳን ጻድቃን ኣይፍለየና ኣሜን።
ታሕሳስ 26 ዝኽበሩ ዓመታውያን ቅዱሳን በዓላት ድማ ቅድስቲ ኣዴና ኣነስጣስያ ሰማዕት፣ ቅዱስ ኣቦሊ ጻድቅ፣ ቅድስቲ ዮልያና ሰማዕት። ወርሓዊ በዓላት ድማ ቅዱስ ቶማስ ሐዋርያ፣ አቡነ ሃብተ ማርያም ጻድቅ፣ አቡነ ኢየሱስ ሞዓ ዘሃይቅ፣ ቅዱሳን ሰማዕታት ናግራን፣ ቅዱስ አቡነ ሰላማ ከሳቴ ብርሃን ከሳቴ ምስጢር። አሜን። በረከቶም ይሕደረና አሜን። የዕለት 26 ጻድቃን ቅዱሳን ምስክላትና ይኹን አሜን። ከምኡውን ታሕሳስ 27 ናይ መድኃኔ ዓለም በረክ ቸርነት ምሕረት ምስክላትና እንዳ ተማሕፀና ስንክሳር ናይ 27 ታሕሳስ ንቕጽል። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እንኳዕ ናብ ሰማዕት አባ አብሳዲ ንናይ አባ ጻድቅ አባ በግዑ ንዓመታዊ ናይ ዕረፍቲ በዓል ብሰላም ኣብፅሐኩም ኣብፅሐና አሜን። አባ በግዑ ናይ እግዚአብሔር ሰብ አባ በግዑ ብመጀመርታ ሽፍታ ዝነበረ ክኸውን ከሎ ኣብ መንገዲ ንብረት ንዝሓዘ ሰብ ንወለሓደ ዘይሕልፍ ዘራፊ ኣሕዳጊ ሰራቂ ሰብ ነበረ። ሓያል ካብ ምዃኑ ዝሰልዓለ ድማ ኩሉ ህዝቢ ይፈርሖ ነበረ። ኣብ ኢዱ ሰይፍን ኩናትን ሒዙ ናብ ዝደለዮ ዓዲ ይኣቱ። እንዳዘረፈ እንዳሰረቀ ካብ ዝረኸቦ ገንዘብ ድማ ንነብሱ ብዝተፈላለየ ምግብታትን መስተን የደስታ ነበረ። ብዝወቀቡ ኣልባሳት ድማ ይውቅብ ነበረ። ገንዘቡ ዝተወሰዶ ሰብ ድማ ንሱ ከም ዝወሰዶ ኣብ ዝፈለጠ ጊዜ ደጊሙ መጺኡ ንዝተረፈ የሕዲጉ ከይወስደሉ ኣይከሶን ነበረ። ኣብ ግብዝናኡ ሓያልን ብርቱዕን ስለ ዝነበረ ናብኡ ወለሓደ ዝቐርብ ኣይነበረን። ብኸምዚ ዝበለ ናይ ሽፍትና ስጋ ብዙሕ ዓመታት ምስ ነበረ ኣባ በግዑ ብስም ክርስቲያን ስለ ዝነበረ ካብ ዕለታት ሓደ መዓልቲ መንፈስ ኣላ ዒልዎ ናብ ቤተ ክርስቲያን ከደ። ሓደ ካህን ድማ ኣብ ዝረኣይዎ ጊዜ ካብቲ መንገዲ ግልል ኣቢሎም ናይ ህይወት ዘመንካ ኩሉ ብኸንቱ ይሕሊፍካ ሎሚ ግን ክነግረካ ኣብ ናይ ፍጻሜ ዘመንካ እግዚአብሔር ክበጽሐካ መንፈስ ቅዱስ ድማ ክሓድረካ እዩ። ፍጹም መነኩሴ ክትከውን ኢኻ። ብብዙሕ መከራን ተጋድሎን ክትነብር ኢኻ። ናይ ነብስኻ መድሓኒ ድማ ክኸውን እዩ። ንእግዚአብሔር ድማ ደስ ከተብሎ ኢኻ በልዎ። ካብዚ ዝበዝሐ ድማ ብዙሕ ነገር ነገርዎ። ድሕሪኡ ናብ ቤተ ክርስቲያን ኣትዩ ቁርባን ተቐበለ። ናብ ቤቱ ምስ ተመልሰ ድማ እቶም ካህን ዝነገርዎ እንዳሓሰበ ክሳብ መዓስ ምስንፍናይ ክነብር፣ ክሳብ መዓስ ናይ ነብሰይ መድሓኒ ከይሓሰብኩ ክነብር እንዳበለ ሓሰበ። ድሕሪኡ ካብ ኣዝማዱ ተፈልዩ ካብ ዓዲ ወፂኡ ኣብ ደንደስ ባሕሪ በፂሑ ንናይ ቅዱስ እስጢፋኖስን ቤተ ክርስቲያን ተሳለመ። ናብ ማሕበር መነኮሳት ኣትዩ ድማ ንዕኦም ከገልግል ጀመረ። ኣባ በግዑ ብናይ እግዚአብሔር ጻውዒት ናብ ልቡ ተመሊሱ ምስ መነነ ክሳብ ዝመውት ዝጣዓመ እኽሊ ከይቀሰመ ነበረ። ምግቡ ናይ ገረብ ፍሬን ኣብ ሜዳ ዝበቁል ቆጽልብ ገበረ። ዓብይ ጾም ክኸውን ከሎ ድማ ካብ ሰኒ ክሳብ ቀዳሚ ሰንበት ምንም ከይቀመሰ ዝጸውም ኮነ። ማይ ከይሰተየ ድማ ነበረ። ወለሓደ ሰብ ከይፈለጦ ከዓ ን5 ወርሒ ማይ ከይሰተየ ተቐመጠ። ድሕሪ 5 ወርሒ ድማ ናይ መላእክት ሓለቓ ቅዱስ ሚካኤል ናብ ኣባ በግዑ መጸ። ናይ እግዚአብሔር ሰብ ሰላም ናዕኻ ይኹን፣ ብምንታይ ትህወኽ ኣለኻ? እንታይ የሕዝነካ ኣሎ በሎ። ኣባ በግዑ ድማ ኦ ጌታይ ካብ ጽምኢ ማይ ዝተለዓለ ብጣዕሚ ስለ ዝተጨነቕኩ እየ በሎ። እቲ መልኣኽ ድማ ነጢቑ ናብ ገነት ወሲዱ ካብ ገነት ቆጽሊ ኣልዒሉ ኣቕመሶ። ብቕጽበት ድማ ናይ ኣባ በግዑ ሰብነት ተሓደሰት። ድሕሪኡ ማይ ከይሰተኹስ ተጋድለይዶ ይፍጽም ይኸውን ዝብሎ ናይ ሕልና ምህዋኽ ካብኡ ጠፍኣሉ። ካብ ዕለታት ሓደ መዓልቲ ድማ ሓደ ኣባ በግዑ ንዝፈትዎ ንሓደ ፈታዊ ንወለሓደ ከይዛረብ ብስም እግዚአብሔር ምስ ኣምሓሎ ን5 ወርሒ ዝኣክል ማይ ከም ዘይሰተየ ምስጢሩ ነገሮ። እቲ ፈታዊ ድማ ነዚ ኣብ ሰምዐ ጊዜ ሰንቢዱ ኣልቀሰ። ኣባ በግዑ ድማ ምስኡ ሓቢሩ ኣልቀሰ። ፈታዊኡ ድማ ክሳብ ሕጅስ ካብ ማይ ዝተኸልከለ ንመን ሰማዕካ? ሕጂ ድማ ቅዱሳን መነኮሳትን ኣብ እምነትን ኣይኣምኑኻን። እዚ ምስጢር ሎሚ እንተተሓብአ ኣብ መጨረሻ ክግለጽ እዩ። ህዝብን ነገስታትን መኳንንትን ነዚ ነገር ክሰምዑ እዮም፣ ነገር ግን ኣይከኣምኑን እዮም። ሕጂ ድማ ዝነገረካ ስምዓኒ እሞ ትህርምቲ ገዲፍካ ማይ ሰተ በሎ። ናይ እግዚአብሔር ሰብ ኣባ በግዑ ድማ ዝነገርካኒ ኩሉ ሓቂ እዩ፣ ሓሰት የብሉ። ነገር ግን
أنا دحري حجي كساب زموت دقيمة ماي كيسة تسلاز إغزابير قديفويو ألخو سبات انت زي آمنو نعي انتاي قدشاني نقرقن بزي قد لإغزابير ردائي مأنتي كخونني تسألي اللي ولو نحريو ناي إغزابير سب أبا بقعو حات إنامسيو سنسلت مأنتي كسر حلو نسرح ثانياو هيبو أسرحة نتي فتاويو صويعو كا أداون أقارن بني حاتسين شنكار كأسرو أزازو نأبا منيت صوع اللي بولا أمو صوع علو أبا بقعو دما أبا منيت أبونا إيسوس معا مسمسو أب كرميو سجيدو أبوي ناي إغزابير تأزاز مأنتي كفتصم أبلع لي تسألي اللي بولا كابلومي جميرة كابعاتي أي وطن سب دماك نباي أي أتون ولا أبونا إيسوس معا دما أبلع لي مسأليلو نعي أون تسألي اللي ولا أبا بقعو دما أب بعال قدوس ميكائيل بإيد أبا إيسوس معا قربان مستقبله أداون أقارون بناي حاسين شنكار تأثيرو نبينو تعاصيو بصنوع ناي تقادلو هيوات نمرام نبعاتو دما زرياؤو موصئي مأتوي كيهلو عاصو نمجبي زخون دما ناي جرب فرن ناي ميدا قصلن مأتوي زخون نشتوك أداد جبر أمو اتفتاوي يتولو نبرم أبا بقعو دما نتي قصلن فرن أبسل استمعالتي حانتي جيزي تراحي مكاب نبرم ناي إغزابير سب أبا بقعو بخمسة عينة صنع زخونة تقادلو ناي تقادلو هيوات كنبر كلو أبلعني صابنتو بزيكا قربوتن يعصمتن ካልእ ዝረአ ነገር ክሳብ ዝጠፍእ ዓብይ ተጋድሎ ተጋደለ ማይ ድማ ክሳብ 7 ዓመት ዝኸውን ኣይሰተየን ምቋም ድማ ይኽእል ስለ ዘይነበረ መነኮሳትን ንቁርባን ብቃሬዛ ገይሮም ናብ ቤተ ክርስቲያን ይወስድዎ ነበሩ ናይ እግዚአብሔር ሰብ ኣባ ወግዑ ብከምዚ ዓይነት ንምስማዕ ዝኸብድ ጽኑዕ ተጋድሎ ምስ ገበረ ድሕሪ ብዙሕ ድኻም በዛ ዕለት ታሕሳስ 27 ዓረፈ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ድማ ተገሊጹ ዓብይ ቃል ኪዳን ሃቦ ንሰብዶ ወላ ሓንቲ ማይ ከሰተየ 7 ዓመት ክነብር ይከኣል እዩ ብብዙሕ ይጋደሉ ከም ዝነበሩ ናይ ቅዱሳን ገድሎም ሰሚዕና ኢና ነቢ እዝራ ኣብ ዱር ናይ ገረብ ፍረ እንዳተመገበ ማይ እውን እንዳሰተየ ኣብ ምድረ በዳ እንዳጾመ ነበረ ነቢ ኢሳያስ ድማ ናይ ሜዳ ሓምሊ እንዳተቆረጸ ካብኡ ድማ እንዳተመገበ ማይ ከዓ እንዳሰተየ ኣብ ጎቦ እንዳጾመ ነበረ እግዚአብሔር ንስሞም ናይ በረኻ ኮኸብ ኢሉ ዝጸውዖም ናይ መነኮሳት መኽሮ ዝኾኑ ኣባ አንጦኒስን ኣባ መቃረስን ከዓ ብደረቕ ሕብስትን ማይን ጥራሕ እንዳተጋደሉ ነበሩ እዚኦም ምድራውያን ክኾኑ ከለዉ ሰማያውያን ኮኑ ነቢ ኤልያስ ድማ ብሕብስትን ማይን ጥራሕ ኣብ ምድረ በዳ እንዳተጋደለ ነበረ እዚ ናይ እግዚአብሔር ሰብ ኣባ በጉዕ ግን 7 ዓመት ሙሉእ ማይ ከይቀመሰ ነበረ ካብ ዝምንን ክሳብ ዝሞተላ ዕለት እኽሊ ዝበሃል ኣይቀመሰን ንሱ ግን ንርእሱ ኣብ ቅድሚ እግዚአብሔር ትሑት ይገብር ትሕትና ድማ ኮይኑ ስለ ሓጢያቱ ኩሉ ግዜ የልቅስ ነበረ እዚ ናይ እግዚአብሔር ሰብ ኣባ በጉዑ ነዚ ኩሉ ተጋደለ ብናቱ ሓይሊ ኣይኮነን ብናይ እግዚአብሔር ሓይሊ ዳ እምበር ንስኻ ከዓ ዝሓወይ ነፍስኻ ፍለጥ ወላ እኳ ተጋድሎ እንተገበርካ ጾይመ ጸሚአ ስለ እግዚአብሔር ኢለ ድማ ንርእሰይ ኣድከምኩ ንእግዚአብሔር ድማ ስለ ዘገልገልኩ ብስራሐይ ክድሕን እየ ኣይትበል መጨረሽተኻ ኣይትፈልጥን ኢኻሞ ንስኻ ግን ስለ እግዚአብሔር ኢልካ ንርእስኻ ሓጢአተኛ ግበር ሽዑ እግዚአብሔር ከጽድቀካ እዩ ዝሓወይ ብእግዚአብሔር እትመስገን እምበር ንርእስኻ ኣይተመስግን ካልኦት ድማ ምእንቲ ከመስግኑኻ ኣይትፈቶ ክብሪ ምእንቲ ክትረክብ ንትሕትና ገንዘብ ግበሮ ናይ እግዚአብሔር ሰብ ናይ ኣባ በጉዑ ረድኤት በረኸቶም ይሕደረና ብጸሎቶም ይምሓረና አሜን ከምኡውን ኣቡነ ኣብሳዲ ኣባ ኣብሳዲ ኣብ ላዕለዋይ ግብፂ ዝተረኽቡ ናይዞም ጻድቅ ምግባር ሃይማኖቶም ትሩፋት ተጋድሎኦም ዝጸበቐ እዩ ኣብ ዘመኖም ከዓ ካሓርቲ ዝነገስዎ ዘመን ነበረ ኣባ ኣብሳዲ ድማ ምስ ኣባ ኣላኒቆስ ኮይኖም ነቶም ህዝበ ክርስቲያን ብዝቐንዐት ሃይማኖት ክሳብ መጨረሻ ከም ዝጸንዑ ገበርዎም እዞም ቅዱሳን ዝኾኑ ኤጲስቆጶሳት ናይ ጣዖት ኣምልኾ ከም ዝጽየፉን ብጎይታና ከም ዝእመኑን ከሓዲ ንጉስ ዲዮቅልጥያኖስ ኣብ ሰምዐ ጊዜ መልእኽተኛታት ልኢኹ ኣምጽኦም ከም እምነቶም ከውፅኦም ፈተነ ንሶም ግን ኣብ እምነቶም ጸንዑ ኣብዚ ጊዜ እቲ ንጉስ ጽኑዓት ብዝኾኑ ፍሉያት ስቃያት
ኣሰቃዮም። ኣባ ኣብሳዲ ግን ቀዲሱ ንህዝቢ ክሳብ ዘቕርቦም ቁሩብ ግዜ ክህብዎ ነቶም ጭፍራ ናይቲ ንጉስ ለመኖም። ንሱ ድማ ቀዲሱ ምስ ኣቕረቦም ብሃይማኖት ክሳብ መጨረሻ ክጸንዑ ምስ መሃሮም ተፋንይዎም ናብቲ መከራ ዝቐበለሉ ወፂኡ ከደ። እቶም ጭፍራታት ንኣባ ኣብሳዲ ናብ ናይ እንደናው ገዛኢ ናብቲ ጨካን ኣርያኖስ ወሰድዎ። መኮንን ኣርያኖስ ድማ ንኣባ ኣብ ዝረኣዮ ግዜ ካብ ግርማኡ ዝተለዓለ ኣድነቐ። ራህርሃሉ እውን እዚ ኸበርካን እተፈርሕን መነኮስ ንነብስኻ ሕዘን ንናይ ንጉስ ቃል ድማ ስማዕ በሎ። ኣባ ኣብሳዲ ድማ ኣነ ንናይ ንጉስ ቃል ሰሚዐ ነዚ ሓላፊት ዓለም ብመንግስተ ሰማያት ኣይልውጣን በሎ። እቲ መኮንን ድማ ብዙሕ ሓባበሎ። ነገር ግን ኣባ ኣብሳዲ በቲ ነገሩ ከምዘይተሓባበረን ኣብ እምነቱ ከምዝጸናንዕን ኣብ ዝረኣየ ግዜ እቲ መኮንን ብመንኮራኹር ኣሰቃዮ፣ ናብ ውሽጢ እሳት ከዓ ኣእተዎ። ነገር ግን እግዚኣብሔር ብዘይወል ሓንቲ ጉድኣት ብጥዕና ኣተንስኦ። ድሕሪ እዚ ድማ እቲ መኮንን ንክሳዱ ብሴፍ ክቆርጽዎ ኣዘዘ። ኣባ ኣብሳዲ ድማ እዚ ኣብ ሰምዐ ግዜ ብጣዕሚ ተሓጎሰ። ናይ ክህነት ልብሲ ለቢሱ ድማ ንኣእዳዉ ዘርጊሑ ክሳዱ ነቶም ሰየፍቲ ሃቦም። ንሳቶም ድማ ነታ ዝኸበረት ርእሱ በዛ ዕለት ቆረጽዎ። ኣባ ኣብሳዲ ድማ ናይቲ ሰማዕትነት ኣኽሊል ኣብ መንግስተ ሰማያት ተቐበለ። ናይ ኣባ ኣብሳዲ ረድኤት በረኸቱ ይሕደረና፣ ብጸሎቱ ይምሓረና ኣሜን። ታሕሳስ 27 ዝኽበሩ ዓመታዊ ናይ ቅዱሳን በዓላት ቅዱስ ኣቡነ ኣብሳዲ ሰማዕት፣ ኣባ ኣላኒቆስ ሰማዕት፣ ኣባ በጉዑ ጻድቅ፣ ኣባ ፊሊጶስ። ወርሓዊ በዓላት ድማ ጎይታናን ኣምላኽናን መድሓኒናን ኢየሱስ ክርስቶስ መድኃኔ ዓለም፣ ኣቡነ መብዓ ጽዮን ጻድቅ፣ ቅዱስ መቃርስ ናይ መነኮሳት ሓለቓ፣ ቅዱስ ያዕቆብ ዘገሙድ፣ ቅዱስ ገላውዲዮስ ሰማዕት ንጉሰ ኢትዮጵያ፣ ቅዱስ ቢፋሞን ጻድቅን ሰማዕትን፣ ማር ቅዱስ ፊቅጦር ሰማዕት። በረከቶም ይሕደረና። ናይ ኩሎም ጻድቃን በረከቶም ምስ ኩላትና ይኹን። ዝወደቐ ዝነጠበ ድማ ኩሉ ብኣፈ ቅዱሳን ድጓን መላእክቲ ተኣርመለይ። ካብ ኩሉ ክፉእ ዘበለ ይሰውረና መድኃኔ ዓለም። ካብ ፍቕሪ ቅዱሳን ድማ ኣይፍለየና። በረከቶም ይሕድረልና ኣሜን። ስንክሳር ዝሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ተራዳእነትን ናይ ቅዱሳን ድማ ይረክብ። ኣሜን ወኣሜን ይሁን። ኩሎም መላእክተ ሰማይ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአብስ ለነ ኢታብአነ እግዚኦ ስምንቶት አላት ነነ ወባልሃነ ኩሉ እኩይ እስመ ዚአከ ይእቲ መንግስት ኃይሉ ስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአከ እግዝእትየ ማርያም ሰላም ለኪ ብሩክቲ አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ሞገስ ምልዕተ ኩሉ ልዑል እግዚአብሔር ምስለኪ ሰአሉ ጸሊ ምህረተ እንቲአነ ምህረተ ኩሉ ዓለም ምህረተ ምድራ ጋዜት ሀበ ፍቅር ወልድሽ ኢየሱስ ክርስቶስ ከመ ይስረለና ኃጣውኢነ ተማሂፀነ በኪ ተማኅፀነ መክዳንኪ አሜን። ስብሐት ለእግዚአብሔር ወለወላዲቱ ድንግል